ድሕሪ 10 ዓመት ካብ እስሪ ቤት ምስ ተፈትሐ፣ ሰበይቱ ምስ ካልእ ተመርዕያ ትጸንሖ። ጆስ ብዘይገበሮ ተኸሲሱ ኣብ እስሪ ቤት ድሕሪ ምጽናሕ፣ ገበን ከም ዝፈጸመ መርትዖ ክርከብ ስለ ዘይተኻእለ፣ ድሕሪ 10 ዓመት ተፈትሐ። ብድሕሪ እዚ ንዝናፍቖም ሰበይቱን ደቁን ክረክብ ምስ ከደ፣ ኣንድርያ ሰበይቱ፣ "ኣበይ ኔርካ ኢኻ ሕጂ ትምለስ? ደቀይ ከርተት ኢለ ኣዕብዮም ከለኹ ኣበይ ኔርካ? ንስኻ ብዝፈጸምካዮ ገበን ንዓይን ንደቀይ ንኸርተት ፈሪድካናስ ሕጂ ትምለስ? ኣበይ ኔርካ?" ንሱ ግን እቲ ገበን ከም ዘይፈጸሞ፣ ከም ዝፈጸሞ ዘረጋግጽ መርትዖ ስለ ዘይተረኽበ እውን ክፍታሕ ከም ዝተወሰነ ሓቅነቱ ከረጋግጸላ ፈተነ። ኣብ መንጎ ግን ኣብ ውሽጢ ገዛ ዝጸንሐ ኣሌክስ ንሰበይቱ እናጸውዐ ኣብ ኣፍ ደገ መጸ እሞ፣ "ሄሎ፣ መን ኢኻ ትኸውን ዘለኻ?" ምስ በለ፣ ጆስ ብቐረባ ኣብቲ ገዛ ክጸንሓሉ ዝኽእል ጥበብ ሃንደበት ብምሕሳብ፣ "ሓድሽ ሰራሕተኛ እየ፣ ናይዚ ተኽሊ ኮስኳሲ ናይ ገዛኹም።" ኣሌክስ፣ "ኣ፣ ጽቡቕ። ኣነ እኳ ኣይፈለጥኩኻን ኣይፈለጥኩንን ነይረ ብዛዕባ እዚ ጉዳይ እዚ። ግን ጸገም የብሉን፣ ምስ ሰበይተይ ክትዘራረብ ትኽእል ኢኻ። ከይደ ኣለኹ" ብምባል ወጸ። ኣሌክስ ምስ ከደ፣ "ዋእ፣ ኣንድርያ፣ ከመይ እዩ እዚ ጉዳይ? ዋእ፣ ደቀይከ?" ክብል ብድሕሪኡ ሰበይቱ ምምርዓዋ ደሃይ ደቁ እውን ክረክብ ስለ ዝደለየ፣ ኮታስ ኩሉ ነገር ተሓዋዊስዎ ጆስ ክሓትት ጀመረ። ኣንድርያ ኣብ እስሪ ቤት ጆስ ነዊሕ ምስ ገበረ፣ በቃ እቲ ገበን ፈጺምዎ እዩ ኢላ ስለ ዝሓሰበት፣ ስለዚ ነቲ ናይ ምውጻእ ዕድል እውን ጸቢብ እዩ ብምባል ከም ዝተመርዓወትን ንደቃ ኸኣ ኣቦኦም ብህይወት ከም ዘየለ ከም ዘእመነቶም ነገረቶ። ብጓሂ ዝተመልአ ጆስ ካብ ደቁ ክፍለ ስለ ዘይደለየ፣ ከም ኮስኳሲ ተኽሊ ኮይኑ ክሰርሕ ኣብቲ ገዛ ተቐበሎ። ደቁ ካብ ትምህርቲ ተፈዲሶም ንሱ እናኾስኮሰ ኣታኽልቲ ምስ ረኣዮም ከኣ ብናፍቖት ክሓቕፎም ደለየ። "ደቀይ ደኣ ጎቢዞም እንድዮም?" እናበለ ብውሽጡ ሕንቕንቕ በለ። ኣብ መንጎ እታ ዓባይ ጓሉ ቁሊሕ ኢላ ምስ ረኣየቶ፣ "መን ኢኻ?" ክትብል ሓተተቶ። ቅልጥፍ ኢሉ ናብኣቶም ቀሪቡ ክላለዮም እናበለ ግን ኣብ መንጎ ሰበይቱ መጽያ፣ "እዚ ጆስ ዝበሃል ሓድሽ ኮስኳሲ ተኽሊ ናይዚ ገዛና እዩ። እዞም ደቀይ እተው ሕጂ።" እቶም ምጭዋት ደቃ ኣሌክስ ብደገ ጸኒሑ ምስ ተመልሰ፣ "ኩዕሾ እባ ንጻወት" ኢሉ ወዳ ክሓቕፎ ምስ ፈተነ፣ ኣሌክስ ግን ካብ ጥቕኡ ኣርሕቕ ብምባል፣ "ኡፍ፣ ግደፈኒ እስከ፣ ግደፈኒ፣ ግደፈኒ" ክብል ነጺግዎ ከደ። ኣብ መንጎ እቲ ናይ ብሓቂ ኣቦኦም ግን ክጻወሮ ስለ ዘይከኣለ ነቲ ኩነታት፣ "ኣነ ምሳኹም ኩዕሶ ክጻወት እኽእል እየ፣ ኣጆኹም፣ ሽግር የብሉን" ክብል እንተፈተነ፣ ኣንድርያ ግን ደቃ ከይፈትውዎ ብምባል ዕዮ ገዛ ከም ዘለዎምን ክጻወቱ ከም ዘይክእሉ ብምሕባር ውሽጢ ክኣትዉ ኣዘዘቶም። ኣብታ ለይቲ ጆስ ተሲኡ ናብ መደቀሲ ደቁ ብምኻድ እናነበዐ፣ "ኣይትሓዙለይ፣ ኣብቲ ኣዝየ ዘድለይኩም እዋን ምሳኹም ኣይነበርኩን። ይቕረ ክትብሉለይ ትኽእሉ ኣይመስለንን፣ ግን ከኣ በቃ ኣይትሓዙለይ እዞም ደቀይ።" እታ ዓባይ ጓሉ ክትሰምዖ ድሕሪ ምጽናሕ፣ ጆስ ምስ ከደ ንሓዋ ነቕኒቓ ብምትሳእ፣ "እንታይ እዩ ኮይኑ? ንምንታይ ኢኹ ዝግደሰልና?" በለቶ። ሓዋ ድማ፣ "እንድዒ፣ ኣነ ግን ከምዚ ካብ ቀደም ዝፈልጠና ኮይኑ እዩ ዝስምዓኒ" ብምባል መለሰላ። ንጽባሒቱ ሰዓት ትምህርቶም ኣኺልዎም ክኸዱ እንከለዉ፣ እቶም ቆልዑ ይፈትውዎ ከም ዘለዉ ዘስተብሃለት ኣንድርያ፣ "ስማዕ እንዶ ንስኻ፣ ክትባረር ዲኻ ደሊኻ?" ኢላ ዘረባኣ ከይወደአት ኣብ መንጎ ኣሌክስ ስለ ዝመጸ ኣቋሪጻቶ ከደት። ኣሌክስ ንጆስ፣ "እንታይ ደኣልኩም ዓው ዓው ትብሉ ዘለኹም? ጆስ ዓርከይ፣ ብዙሕ ኣይትገደሰላ ኢኻ። ንሕጂ ንገንዘባ ኢለ እየ ዝቐርባ።" "ባእ፣ እምበር እዚኣ ደኣ እንታይ፣ ዋእ፣ መዓት እንድየን ዘለዋ ሽኮሪናታት" ኢልዎ ተመርቀፈ። በቲ ኩነታት ዝሓዘነ ጆስ፣ ሰበይቱ ብድሕሪኡ ኣብ ሕማቕ ህይወት ከም ዘላ ኣስተብሃለ። ንምሸቱ ኣንድርያ ቀያይራ ተመሻሺጣ ንኣሌክስ ዝኽሪ መዓልቲ መርዕኦም ክጽንብሉ እናተጸበየቶ፣ ንሱ ግን ክመጽእ ኣይከኣለን። ምኽንያቱ ምስ ገንዘባ እምበር ምስኣ ፍቕሪ ስለ ዘይነበሮ። ብቴሌፎን ጸርጸር እናበለት ኣብታ ፍልይቲ ዕለት ክጠልማ ምኽኣሉ እናሕረቓ ድማ ተቋየቐቶ። ንሱ ግን ኣይተገደሰላን። ብድሕሪ እዚ ጆስ ክሰምዓ ስለ ዝጸንሐ ብጽባቐ ኣንድርያ ተገሪሙ፣ "ኣንድርያ ክትጽብቕ ኮይንኪ" ኢሉ ክሓቕፋ ጀመረ። እታ ለይቲ ድማ ብሓንሳብ ሓደሩ። ንጽባሒቱ ግን ኣንድርያ፣ "እዚ ፈጺሙ ከጋጥም ኣይነበሮን" እናበለት ክትቋየቕን ከተንጸርጽረሉን ጀመረት። ካብቲ ዝነበርዎ መደቀሲ ብቕልጡፍ እናወጸት፣ ጆስ እውን ከምኡ ናብ ምኹስኳስ ኣታኽልቱ ኣምርሐ። ምስ ወዱ እናተጻወተ እንከሎ፣ ኣብ ሓሳቡ ድማ ንደቁ ኣቦኦም ምዃኑ ክነግሮም ከም ዘለዎ ክሓስብ ጀመረ። ወዱ እውን ድምጺ ኣቦኡ ዝሰምዐ ክመስል፣ "ኣነስ ካብ ቀደም ዝፈልጠካ ዝነበርኩ ኮይኑ እናተሰማዓኒ።" ክልቲኦም ደቁ ኣዝዮም ከም ዝፈትውዎ እናተዛረብዎ፣ ኣብ መንጎ ግን እቲ ብስኽራን ዝተሰነፈ ኣሌክስ ዓውዓው እናበለ ንውሽጢ ናብ ገዝኦም ክኣትዉ ከም ዘለዎም እናተቋየቐ ሰጎጎም። ብድሕሪኡ ናብ ጆስ ግልጽ ብምባል፣ "ጆስ ዓርከይ፣ እዚ ኩሉ እዋን ደኣ ኣብ እስር ቤት ኢኻ ኔርካ ኢሎምኻ?" በሎ። ጆስ ከኣ፣ "እወ፣ ግን ብዘይገበርክዎ እኮ" ኢሉ ዘረብኡ ከይወድአ፣ "ህይወት ከምኡ እያ፣ ማሲ ፍትሓዊት ኣይኮነትን፣ ነቶም ሕማቓት ሰባት እያ ትኾነልና።" ጆስ ገሪምዎ ዘረብኡ ሕውስውስ እናበሎ፣ "እንታይ ማለትካ ኢኻ?" ኣሌክስ እውን ትቕብል ኣቢሉ፣ "ንኣብነት ኣነ ቅድሚ 10 ዓመት ንሓደ ሃሪመዮ ነይረ፣ ብህይወት ተሪፉ ድዩ ወላ እንታይ ግን እንድዒ፣ ካብ ገልጠምጠም ዝብል ምስኡ ኢልካ ገዲፈዮ ከይደ። ሓደ መስኪን መጺኡ ረዲእዎ፣ ብሞባይለይ ከኣ ንኹሉ ቀዲሐዮ። ብድሕሪኡ ነህለኹልካ ኣነ ብሰላም ምስ ሓንቲ ሃብታም እናነበርኩ ድላየይ ይበልዕ፣ ድላየይ ይሰቲ፣ ምስ ዝተፈላለዩ ኣዋልድ ይዘውር፣ ምሽኪናይ እቲ ወዲ ግን ኣትይዋ እስሪ ቤት።" ኣብ መንጎ ከምኡ እናበለ ጆስ ኢዱ ሰዲዱ ካብ ናይ ኣሌክስ ጁባ ሞባይሉ ወሰደ። "ጆስ ዓርከይ፣ ክትጨርም ክትዘናጋዕ ገለ ተደሊኻ ኣይትሰከፍ፣ ምሉእ ቢራ ፍርጅ ኣለካ።" በቲ ኣጋጣሚ ጆስ ሰንቢዱ ተረፈ። "ኣብ ገዛእ ገዛይ ገበነይና ተዓቒቡ፣ ንዓይ ን10 ዓመት ከኣ ፈሪድኒ" ብምባሉን ብውሽጡ እናስቆርቆረ ተገረመ። ኣንድርያ ኮርያ ኣብ ክሽነ ኮፍ ኢላ፣ ኣሌክስ ኣብ ዝኽሪ መዓልቲ መርዕኦም ስለ ዝጠለማ እናተቋየቖቶ፣ ንሱ ግን ኣብ መንጎ ንገንዘባ ኢሉ ደኣ እምበር ንዓኣ ናይ ብሓቂ ኣፍቂሩ ከም ዘይተመርዓዋ ኣነጺሩ ብምዝራብ፣ "እንተ ደኣ ትጭቕጭቕኒ ኮንኪ ፈጺመ ምሳኺ ክቕጽል ኣይክእልን እየ" እናበለ ንዕቀቱ ኣዝነበላ። ዘይደቁ ከም ደቁ ክሪኦም ከም ዘይክእሉን ወሲኹ ንልባ ጎድኦ። ብድሕርዚ ካብቲ ገዛ ወጺኡ ኣብ ኣፍ ደገ ማዕጾ ምስ በጽሐ፣ ነቲ ቀጽሪ ዝመልእዎ ፖላይስ ኢዱ ከልዕል ትእዛዝ ኣመሓላለፍሉ። ነቲ ን10 ዓመት ገበነኛ ክነሱ ተሓቢኡ ዝጸንሐ ኣሌክስ ኣብ ትሕቲ ቁጽጽሮም ኣእተውዎ። ጆስ ካብ ውሽጢ ገዛ ወጺኡ እውን፣ "ኣታ ኣብ ገዛእ ገዛይ እምበኣር ተሓቢእካ ኔርካ" ብምባል እናተዛረበ ናይ ኩሉ እዋን ዓመታት ሕርቃኑ ከውጽኦ ፈተነ። ኣሌክስ ንኣንድርያ "ኣድሕንኒ በጃኺ" እናበለ ክልምና እኳ እንተፈተነ፣ እቲ ሓቂ ዝበርሃላ ኣንድርያ ግን ፈጺማ ከም ዘይትሕግዞን እዚ ኩሉ ዓመት ኣታሊልዋ ምጽንሑ እናጓሃያ ብትሪ መለሰትሉ። ካብኡ ንሱ ናብ እስሪ ቤቱ፣ ጆስ ከኣ ናብ ሰበይቱን ደቁን ተሓቋቖፈ። ኣንድርያ ንደቃ ኩሉ እቲ ሓቂ ምስ ኣዕለለቶም እውን ብሓጎስ ተቐበልዎ። Something told me you were part of our family. Here.